ኣብዚ ዘሎናዮ ወርሒ ዕለት 23 ምሕራር ከተማ ናቕፋ እንዝክረሉ እዩ። ከተማ ናቕፋ ካብተን ካልኦት ከተማታት ፍልይ ዘብላ ድማ ሓንሳብን ንሓዋሩን ምስ ተሓረረት ጸላኢ ዳግማይ ዘይተመለሳ ከተማ ብምዃኑ እዩ። ንሎሚ ብዛዕባ ምሕራር ከተማ ናቕፋ ዘይኮነ እቲ ኣብቲ ቦታ እቲ ተደኪኑ ዘሎ ቤተ መዘክር ኢና ሒዝናልኩም ቀሪብና ዘሎና። እዚ ቤተ መዘክር እዚ እንታይ ትሕዝቶታት እዩ ዘለዎ፣ እንታይ ሓቒፉ ኣሎ ክንርኢ ኢና። እዛ ትእምርቲ ጽንዓት ዝኾነት ከተማ ናቕፋ ንባዕላ እውን ዓባይ ቤተ መዘክር እያ። ምኽንያቱ ነፍሲ ወከፍ ስድሪ መሬት እዛ ከተማ ጅግንነትን ከቢድ መስዋእትን ተፈጺሙሉ እዩ። ንምሉእ ትሕዝቶ እምበኣር ስዒቡ ክቐርብ እዩ፣ ተኸታተሉ። ዘለናዮ ቅንያት ኣብ ዝኽሪ ኤሪትራዊ ረዚን ዝኽሪ እዩ ዘለዎ። ወርሒ 3 ዕለት 23 እንታይ ተዘክረና? ወርሒ መጋቢት 23 ከተማ ናቕፋ ሓንሳብን ንሓዋሩን ካብ ኢድ ጸላኢ ናጻ ዝወጸትላ ዕለት እያ። ከተማ ናቕፋ ኣብ ርእሲ እቲ ብዙሕ ዛንታኣ ሓንሳብ ካብ ጸላኢ ምስ ተገላገለት ዳግማይ ኣብ ኢድ ጸላኢ ዘይወደቐት ከተማ ብምዃና ፍልይቲ ከተማ ይገብራ። ንሎሚ ግን ብዛዕባ ከተማ ናቕፋ ዘይኮነ ኣብ ከተማ ናቕፋ ናይ ዝርከብ ቤተ መዘክር ዘላሊ ትሕዝቶ ኢና ቀሪብና ዘለና። ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ መርዛም ንጸላእን ዋይ ምልጉኡ ነዲፋ። እዚ ቤተ መዘክር ሓቒፍዎ ዘሎ ቅርስታትን ታሪኹን ክግለጸልና እዩ። ቅድሚኡ ግን ከምዚ ንዕዘቦ ዘለና እዚ ቤተ መዘክር ኣብ ውሽጡ ዝተፈላለዩ ኣሳእልን ናይ ተጋዳላይ ዝውንኖ ዝነበረ መሳርሒታትን ዝለብሶ ዝነበረ ክዳውንትን እዩ ሒዙ ዘሎ። እዚ ቤተ መዘክር ሒዝዎ ዘሎ ነገራት ብንጥፈታት ንኡስ ዞባ ናቕፋ እዩ ተኣኪቡ። ንድሕሪት ምልስ ኢልና ቅድሚ 10 ዓመታት እንክንዝክር ኣብ 2011 ብደረጃ ሃገር ይኹን ብደረጃ ንኡሳን ዞባታት ምእካብ ዓስከሬን ስውኣት ከም ዝነበረ ዝዝከር እዩ። እዚ መበገሲ ብምግባር እዛ ንኡስ ዞባ እውን ብህዝብን ኣባላት ሓይልታት ምክልኻልን ስነ ስርዓት ምእካብ ዓስከሬን ስውኣት ተጋደልቲ ተፈጺሙ እዩ። ስዉእ ንኽብሪ እዛ ሃገር ንልኡላውነትን ናጽነትን ህዝቢ ኢሉ በጃ ኮይኑ። ንሕና ድማ እቲ ክብረት ካብኡ ስለ ዝተምሃርናዮ ንስለ ሃገር ክብል ኣዕጽምቱ ፈቐድኡ ጎቦታት፣ ሩባታትን ስንጭሮታትን ተበቲኑ ንቡር ሞት ካብ ሰኣነ፣ ኣብታ ሓራ ዘውጽኣ ሓመድ ዓዱ ሓመድ ኣዳም ከነልብሶ ግዴታና እዩ። ስለዚ እዩ ኸኣ ከካብ ዝተቐብረሉ ጎዳጉዲ እናተፋሕረ ኣብ ሓደ ቦታ ከም ዝእከብ ዝተገብረ። እቲ ዝበዝሕ ታሪኽ ጅግንነት ስዉእ ተጋዳላይ ኣብዚ ሰፈር ጽንዓት እዩ ዝርከብ። ንዘለኣለም እውን እናተዘንተወሉ ክነብር እዩ። እዚ ቤተ መዘክር እውን በዚ ኣጋጣሚ ብምግባር እዩ ተመስሪቱ። ናብ ሩባታት ሕዳይ ኣብ ናይ ኩምኩም ውግእ ናብ ታባታት ላዕላይ ተወንጨፈ ቅድሚት ቀጸለ ነፍዓበት ሩባ ሳሕል ኩላ ሰኢኳ ዘይመልአት። እዚ ክዳውንቲ እዚ ዝባቡ እምበር ንጸላኢ ብጥይቱ ብብረቱ ጥራሕ እዩ ዕላማ። ካልእ ዝበሃል የብልናን። ምንጪ እቶት ኮይኑ ንዓና ክምግበና ዝኽእልን ክበና ዝኽእልን ሓይሊ ኣይነበረን። እንታይ ደኣ በዛ ቅልጽሙ ዝባቡ እምበር እዚ ክዳውንቲ እዚ ካብ ጸላኢ ዝተመንዝዐ ጥራሕ እዩ። ኮስትሞ ኣሎ ኣብቲ። ኮስትሞ ደኣ መን ይኽበና? ደቂ ኣንስትዮና ይኹን ደቂ ተባዕትዮና ኩላህና ንመልሶ እዚ ኮስትሞ እዚ። እዚ ኮስትሞ እዚ ታሪኽ ኣለዎ። ኣብታ ባሊቃ ትመስል ዘላ እንድሕር ዝተውዒልኩምላ መእከቢት ቅማል እያ። ኣብታ ዓይኒ ኣብዚኣ ንዓና ተካል የብልዑላ ነይሮም። መእከቢ ቁማል እዩ። ንሕና ከ እንታይ ንገብሮ? ንዕኡ ምንጥል ኣቢልና ንጉሕፎ። እዚ ኮስትሞ እዚ ናይ ጸላኢ ኮስትሞ፣ ዋላ ናይ ዝሞተ እንድሕር ረኺብካ ኣውጺእኻ ሒዝካያ ኢኻ ትኸይድ። ሳንጣ ተረኺብካ ዕድለኛ ኢኻ። ካብ ኣስመራ ኮብሪለቶ ዋላ ካልእ ካልእ ሒዙ ዝመጸ እንድሕር ረኺብካ ዕድለኛ ኢኻ። ኣልፋ፣ መርዛም ንጸላእን ዋይ ትህቡን ዲፋ። ህዝባዊ ግንባር ኣንጻር ባዕዳውያን ክቃለስ እንከሎ፣ ከምቲ ናቱ ሓይልን ዓቕምን ኣይነበሮን። ግን ልዕሊ ዝኾነ ነገር ዝስራዕ ጽንዓትን ቆራጽነትን ስለ ዝነበሮ፣ ዝመጸ ወራሪ ሓይሊ ተጸፊዑ ጥራዩ ዝተርፍ ነይሩ ክብሉ እንከለዉ፣ እቶም ሰብ ውዕሎ ሓርበኛታት፣ ድምብርጽ ዘይብሎ ተጋዳላይ፣ ጥሜት፣ ጽምኢ፣ ዕርቃን፣ ቁርን ኣስሓይታን ተጻዊሩ፣ ሃገሩ ናጻ ብምግባሩ መመሊስና ኢና ንሕበን። ከም ሃገርን ህዝብን ንድሕሪት ቁሊሕ ኢልና እንሓፍር ህዝቢ እውን ኣይኮናን። እዚ ታሪኽ ክዝንቶ እንከሎ ድማ ሓበንና ሰማዩ ዝዓርግ። ብሚሳይል ብክላስተር ቦምባታት ዓኒኺኺ ከም ኩለን ከተማታት፣ ግዜ ኣኺሉ በጺሑ ሓርነትኪ፣ ንኻልኦት ኣብነት እዩ ዕድል ናትኪ። እዚ ሺጣ እዚ ስጋይ ስጋኻ እንዳተባህለ ዝወሃብ እዩ። ስጋይ ስጋኻ። ኣብዚ ኣለና ምሽ ሕጂ ኩላህና። ተኣዛዚ መስርዕ ይርእየና። ስራዕ ምስ ተባህለ ንስራዕ። መን ይዕረቕ? መን እዩ ሳእን ረቂቕዎ ደሎ? መን እዩ ተበቲኽዎ ደሎ? ኣእሻኽ ኣሎ፣ ከም ዝረኣናዮ፣ ከም ዝወዓልናዮ። ስለዚ ዳፕል ጠቂዑ፣ ነታ ትጥቃዕ ብታሕቲ ካልኣይ ግዜ ትድበል ኣብዝላ፣ ንዓኣ እንተረኺቡ ከማን ዕድለኛ እዩ። እዚ እዩ እቲ ምረት። ድሕሪኡ ህዝባዊ ግንባር ነብሱ ንምኽኣል እንዳ ሽዳ ከፊቱ። እንዳ ሽዳ ከፊቱ ሕጂ ቀስ ብቐስ፣ ቀስ ብቐስ፣ ቀስ ብቐስ፣ ቀስ ብቐስ ኣይኣኽለናን እዩ ከም ምእኻል። ግን ካብቲ ዝነበርናያስ፣ ከይዱ ተፋኺሱ። ስለዚ እዚ ሽዳ እዚ ካብቶም ኣብ ትሕቲ መሬት ተሰዊኦም ተቐቢሮም ዝነበሩ ሬስኦም ክእከብ ከሎ ዝመጸ ሽዳ እዩ። ንሕና ካብ ሳክት ካብ ጎልጎል ዝኣረናዮ ኣይኮነን። ስለዚ እዚ ሽዳ እዚ ናይ ስውኣት ሽዳ እዩ። ንሕና ዕጥቂ ብልና ዋላ ጥይት የብልና ካልእ የብልና። ንጸላኢ መንዚዕኻ ኣብ ረብሓኻ ትቕይራ። እዚ ሳእኒ ናቶም ብጣዕሚ እዩ ንዓና ዘድልየና። እዚ ሳእኒ ናይ ኣምሓራይ ብጣዕሚ እዩ ዘድልየና። ንቀዳደመሉ ኢና። ኣብ ሓደ ሓደ ፊልም ይረአ እዩ። ኩነታት ተወሊዑ ከሎ ከም ሕንዚ እንዳተደርበዮም ጠያይሲ ነቲ ሳእኒ ውፂኦም ብኻራ ገይሮም ነታ ላዕለወይቲ ክፋል ነታ ናይ ቡት ንዓ ቆሪፆማ ይኸዱ ይጎዩ። እንታይ ደልዮም እዮም እዚኦም? ዕጥቆም ከደልድሉ። ነታ ዕጥቂ ንብስክሊትን ነታ ናይ ካዝናን ነታ ናይ ቡምባ ኸዓ ርእይዎ። ሕጂ ተባላሓነት ኣሎ። ኣነ ይክእሎን እየ፣ ኣነ ይፈልጦን እየ፣ ኣነ ይሰርሖን እየ ዝበሃል የለን። ነዚ እንዳሰርሑ ኸዓ ሓሊፎም። ከም ታሪኽ ከዓ ኣብዚ ብኽብሪ ተቐሚጡ ኣሎ ማለት እዩ። መስመር ኮነ ተሓምበለ። ኣብቲ ሰፊሕ ቦታ ናብ ሩባታት ሕዳይ፣ ኣብ ናይ ኮኮብ ውግእ ናብ ታባታት ላዕላይ ትዕወን እንታ ኣንተ ዝገለጽኳ፣ እንድሕር ደኣ ሳንጣ ምልእቲ ረኺብካ ትማቐላ። ነረክቦ ኢና ከማን ንሕና። ከም ሕጊ ይርከብ እዩ። ሰዓት እንተረኺብካ፣ ሳንጣ እንድሕር ረኺብካ ትርከብ እያ። ምኽንያቱ ሓይሊ ዘለዎ ክኽደን፣ ሓይሊ ዘይብሉ ድሕሪት ተረፈ፣ ከምዚ ሎሚ ዘርጠብጠብ ንብሎ ዝነበርና። ላዕሊ ወፂና ገለ ነገር ረኺብና እንተንኸውን ከ? እቲ ዝወፀ ኣይወስዳን እዩ። ነቲ ዝምልከቶ ኣካል ይህቦ፣ እሱ ኸዓ ንመን ትምልከት ኣብ መዓላ የውዕላ ማለት እዩ። ስለዚ እዚ ጃኬት እዚ ምስኦም ተቐቢሩ ዝጸንሐ ካብቶም ጀጋኑና፣ ካብታ ጅግና ጓል ኣንስተይትና ተኸዲናቶ ዝጸንሐት፣ ተኸዲንዎ ዝጸንሐ መርኣያ ጅግንነቶም ካብ ጉድጓድ ተዃዒቱ ወፂኡ ብኽብሪ ተታሒዙ ዘሎ እዩ። እዚ ወዲ ዓከርሲ ኣብ ጨጉሪ ቀልጢፉ እዩ ድሕዝ። እዚ ዝረኸበ ኸዓ በዓል ጸጋ እዩ። የለን፣ ኣብዚኣ ትእሰር ኣለሃና ነጸላ፣ 4 ሜትሮ ድያ 3 ሜትሮን ፈረቓ፣ እዚኣ ጥራሕ ነጸላ፣ ካልእ ኮቦርታ የድልየና። ግን ኮይኑ ኣብ ሕክምናታት ይኹን ኣብ ካልእ፣ ኣብ ካልእ ከምዚ ዓይነት መናጽፍ ግድን ክጸንሕ። እዚ ኸዓ ባዕሉ ዝዛረብ ኮቦርታ እዩ ማለት እዩ እምበር፣ ተጋዳላይ ኮቦርታ ሒዙ ይከይድ፣ ኮቦርታ ሒዙ ኣይንቀሳቐስ የለን። ነጸላ ተላሃካ ነጸላ እያ፣ ነጸላ ተዘይብላሃካ ምስ ሓመድ ኮፍ ኢላ ኸዓ ተጸጊዐ ኸዓ ዋላ ምሳኺ ተጸጊዐ ንድቅስ። እዚ እቲ ዕላማ። ካልእ ዕላማ ኣይነበረና። መርዛም ንጸላእን ዋይ ትህቦን ሂባ። ህዝባዊ ግንባር ካብ ክፍሊ ታዕሊም ጀሚሩ ክሳብታ ዝለዓለት ጽፍሒ ናይ ሓላፍነት ብዲስፕሊን ዝተሃንጸ እዩ ነይሩ። ዝኾነ ነገር ዋንነት ህዝባዊ ግንባር እምበር ተጋዳላይ ናተይ ወይ ናትካ ዝብል ርድኢት ኣይነበሮን። እዚ ድማ መርኣያ እቲ ጽኑዕ መትከልን ስነ ምግባርን ናይ ህዝባዊ ግንባር እዩ። ህዝባዊ ግንባር ብዘይካ እቲ ዘይንቕነቕ መትከላቱ ካልእ ዝውንኖ ነገር ኣይነበሮን። ጸላኢ ካብ ዝተፈላለዩ ሓያላን ሃገራት ሓገዝ ክረክብ እንከሎ፣ ህዝባዊ ግንባር ከኣ ካብ ጸላኢኡ ብኢደ ዙር ዝረኽቦ ነይሩ። ከምዚ ይኹን ደኣ እምበር፣ ህዝባዊ ግንባር ብባህሪኡ ጨካን ኣይነበረን። ብፍላይ ንምሩኻት ካብታ ዘላቶ ኣብሊዑ ኣጥሊሉ እዩ ዝሕዞም ነይሩ። ተጋዳላይ ህዝባዊ ግንባር ርህራሄን ሓልዮትን ካብ ቀንዲ ዕጥቅታት እዩ ነይሩ። እዚ ኩነታት ኣብ ዓለምና እናተቐየረ ከይዱ ኣሎ እምበር፣ ምስቲ ክሊማ ናይ ዓለም ኣብ ናቕፋ ዝነበረ ቁሪ እንድዒ ኣብቲ እዋን እቲ ተምረቱሲ ክሳብ ሕጂ ኣይተሓካን ካብ ተጋዳላይ ማለት እዩ። መራ መሪር እዩ ነይሩ። እንተ ጥሜት ድዩ ነይሩ፣ እንተ ብስእነት ክዳን ድዩ ነይሩ፣ መሪር እዩ። ከላሽን ለዓታ ዘይትሕዘሉ፣ ነዚኣስ ብቁሪ ዝኣክል ዋርድያ እንተወፂኻ ከምዚ ጌርካ ክትጭብጣ ዘይትኽእለሉ ወቕቲ ነይሩ። ማለት ልክዕ ከምዚ ሓዊ ትጭብጥ ዘለኻ እዩ ዝመስል ነይሩ። ሕጂ እዚ ኩሉ እንታይ መፅዩ? ማልያ እንተ ተኸዲንካ ካብ ጸላኢ፣ ጥይት እንተ ተኩስካ ካብ ጸላኢ፣ ሽንኳይዶ ናይ ጥይትን ናይ ካሊእ፣ እቲ ብሪምሪም መቕተሊና ዝተባህለ መጥመቂ ስዋና ነይሩ። መዕቆሪ ከም ፊሶ ናይ ማይና ነይሩ። እቲ ብሪምሪም ንገዛ ርእሱ። ገሊኡ ካብ ቆራሪጽካ እንታይ ትቕይሮ? መጎጎ ትቕይሮ። ቅድም ኣብ እምኒ ስንከት ነይሩ። ድሕሪ እዚ ምስ በዝሐ እንታይ መፅዩ? ኣብ መጎጎ ከምዚ ቆራሪጽካ ኣብ መጎጎ። ዋላ እዛ ናይ ቀልሃ ዛላ ጨዲድካ ቆሪጽካ ፋሕ ከም ትብል ተገብረ። ብኸምዚ ሰብ ሽግር ዝምሃሮ ብልሓት ፈጢሩ ማለት እዩ። እዚ ብልሓት እዚ ካብ ምንታይ መፅዩ? ካብ ምንታይ ተመክሮ መፅዩ? ካብ ምንታይ ትምህርቲ መፅዩ? ነቲ ሽግር ምሂርዎ ህዝባዊ ግንባር። ሽግር ሳላ ተፃወረ። ዕጥቂ ምስቲ እማን ዝረኸቡ፣ ምስቲ ከናለ፣ ምስቲ ገለመለ ፈይፋሓ ኣሎ፣ ቁሪ ኣሎ፣ ዛዕዛዕታ ኣሎ፣ ትጭምደድ እያ። ልቹ ዶ ወይ እዚ እንታይ ዝበሃል ኣይነበረን። እንታይ ብልሓት ፈጢሩ? ነታ ታሕተወይቲ ተጸላም ትሕርራ፣ ትንድዳ። ንዓ እንዲትካ ዘይቲ ብረት ትገብረላ። ሕጂ ልክዕ ከምዚ ክሳይ ተቐየር፣ ከምዛ ልክዕ ከምታ ልቹ ዶ ነዚ ከተማታት ክሳይ ንገብሮ ዘለና፣ ልክዕ ከምዚ። እዚኣ ኣብ ጎማ ቆጺርካ፣ ኣብ ጎማ ቁጻር፣ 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 ተኒካ ክትእቱ ኣይትኽእል፣ ገለ ክትእቱ ኣይትኽእል፣ ኣብ ክሳይካ። እዚ ቤተ መዘክር ማህደር ጅግንነት ተጋዳላይ እዩ ሓቒፉ ዘሎ። ኣብ ሽግር ብዙሕ ትምህርቲ ኣሎ። ተጋዳላይ ኣብ ጸበባ ኮይኑ ይባላሓት እዩ ነይሩ። ዝደለዮ ነገር ክረክብ እውን ኣይተሸገረን። መትከላት ህዝባዊ ግንባር ኣብ ቃልሲ ኣንጻር ጸላኢ ቀላሲ መኣዝኑ እዩ ነይሩ። ፍቕሪ፣ ሓልዮትን ምትሕግጋዝን ስለ ዝነበረ እዩ ጽንዓቱ ኣብ ዓወት ከብጽሖ ዝኸኣለ። ከም ጭርሖ ህዝባዊ ግንባር ሓንቲ ለይቲ ዝሓደረ 20 ዓመት ዝተጋደለ ሓደ፣ ሓደ እንቆቕሖ ዘበርከተ ንህዝባዊ ግንባር፣ 1 ሚልዮን ዘበርከተ ሓደ ህዝባዊ ግንባር። ሳላ እዚኣ ኩሉ ህዝባዊ ግንባር ክሰብ እዚኣ ክዕወት ክኢሉ። ዓወቱ ኸኣ ኩሉ እናወረሶ እናተኸኦ ኣብነት ንኣፍሪቃን ንዓለምን እናኾነ ኸይዱ ኣሎ። ስለዚ እዚ ብምን ተሰሪሑ? ብመንእሰያት እዩ ዝሰርሕ። ዓበይቲ ጸሎት እናገበሩ፣ ተወግኤ እናሓብዑ፣ ዝጠመየ እናዓንገሉ፣ ተወግኤ እናተሰከሙ፣ እቲኦም መንእሰያት ንበሃል ከኣ ነቲ ሓደራ ዝሃቡና እቶም ቀዳሞት ወይ ናይ ወለዲ ኣብ መፈጸምቱ በጺሑ። ብሕልፊ ኣብ ደቂ ኣንስትዮ ዝነበረ ድርብ ናይ ወዲ ተባዕታይስ ምናልባት ናይ ቁሪ፣ ናይ ጥሜት፣ ናይ ገለ ክኸውን ድርብ ጸገማት ነይሩ። ሳሙና ዘይምርካብ፣ ናይ ሞዴስ ዘይምህላው፣ እዚ ከነተራታት እዚ ንሪኦ ዘለና፣ ቁሩብ ርቕቕ ርቕቕ ልስልስ ዝበለ ንደቂ ኣንስትዮ ብመቐስ ቆሪጽካ ወይ ካራ ኣብ ቦታ ሞዴስ ንደቂ ኣንስትዮ ተባሂሉ ይሕዛእ ነይሩ። ከምዚ ዓይነት ካልእ ብኢድ ዋኒንካ ዝኾነ ንብረት ናይ ጸላኢ እንተረኺብካዮ፣ ክዳን ይኹን ካልእ ዝብላዕ ዝስተ፣ ምናልባት እናጎየኻ ናይ ስቃጥላ ድዩ ናይ ማይ ድዩ እንተረኺብካ፣ ገለ ክጥቀም ዝኽእል ዘይሕጋዊ ነይሩ ኣብቲ እዋን እቲ። እንታይ ከም ዘለዉ ስለ ዘይፍለጥ፣ ኣረጋጊጽካ፣ ኣማእኪልካ፣ ሓደ ዲሞክራሲያዊ ማእከልነት ስለ ዝነበረ፣ ኩሉ ብመንገዲ ዲሞክራሲያዊ ማእከልነት። ህዝባዊ ግንባር ኣብቲ እዋን ቃልሲ ካብ ምረት ብዙሕ ተመክሮ እዩ ቀሲሙ። ተጋዳላይ ብሽግርን መከራን ምስ ምንዋሕ ግዜ ከም ካራ ተሳሒሉ እዩ ወጺኡ። ህዝባዊ ግንባር ደርማስ ክኸውን ዘኽኣሎ ስምረቱ እዩ። ናተይ ናትካ፣ እዚ ንዓይ፣ እዚ ንዓኻ ከይበለ፣ በቲ ሕጊ ናይ ህዝባዊ ግንባር ተማእዚኑ እዩ ዝኸይድ ነይሩ። ቴሌፎን ከይተረፈ ኣብቲ መዓስከር፣ ካብ መዓስከር ናብ መዓስከር ዘራኽብ ቴሌፎን እዩ ሕጂ። ስለዚ እዚ ኩሉ እዚ ድርቅምቃም ንሪኦ ዘለና ኣብ ኣካላት ናይ ተጋደልቲ ዝጸንሐ። ሕልና ሒዘካ ኣሎ። ነዚ ተሰኪምካስ፣ እንደገና ካልኣይ ፍጻመ ታሪኽ ክፍጽም እየ እንዳበልካ እንዳተጓየኻ፣ ዋ፣ መንእሰይና ዕድለኛ እዩ። እዚ እንተጸኒሕዎ እኮ ኣብ ዕድል እዩ ንዑ። ዋ፣ ኣብ ሰለፉ ዝኣተወ ሰብሲ፣ እዚ ከይሓወየ፣ እዚ ጽባሕ፣ ድሕሪ ጽባሕ መጥባሕቲ ክትገብር ኢኻ እንዳተባህሉ፣ ንሕና ንፈልጦም ኣለዉ። ካብዚ ዝገጅፍ ጁላ ኣብዚ ኣትዩ፣ ሕክምና ብሓባር ከይድና፣ መሊቑ ከይዱ፣ ንዓይ ኣጸናኒዕኒ ከይዱ። ድሕሪኡ ተሰዊኡ ጸኒሑ። ካብዚ ዝዓቢ ነገር እንታይ ኣሎ? እታ ስኮጆ ከይወጸት ከላ፣ ኣዛዚ ሓይሊ እዩ። እታ ስኮጆ ከይወጸት ከላ፣ እሱ ካልእ ኣብዚኣ፣ እዚ ኣርተር ተረኺቡ፣ ኣብዚኣ ተሃሪሙ ተሰዊኡ ማለት እዩ። ሕጂ እዚ ጸይሮም እዮም ተጋደልቲ ኣለና ዝብሉ። ተወፋይነት ጓል ኣንስተይቲ ኣብ ሰውራ ከመይ ከም ዝነበረ ዋላ ንኽትገልጾ ኣዝዩ ኣጸጋሚ እዩ። እታ ዋዕሮ ተጋዳሊት ኣብ ቃልሲ ግንባራ ማዕረ ብጻያ ንቕድሚት እናሃበት በቲ ሓደ፣ ኣደነታዊ ባህሪ በቲ ካልእ እናርኣየት ማዕረ እቲ ጅግና ሰጒማን ተቓሊሳን እያ። እንሆ ድማ እቲ ምስክርነት። እቲ ምምሕዳራዊ ሓይሊ ሓፋሽ እንተዘየንቅሕ፣ እንተዘየወድብ፣ እንተዘየዕጥቕ ደርማስ ኮይኑ ምወጸ ዶ? ኣይወጽእን እዩ። ምምሕዳር ኣብ ህዝቢ እንዳሰለኾ፣ ኣብ ጸላኢ እንዳሰለኾ፣ ዋህዮታት እንዳገበረ፣ እዚታት እዩ እቲ ቀንዲ ሕመረት። ደቂ ኣንስትዮ፣ እዚ ኩሉ ህዝባዊ ግንባር ኣብዚ ግንባር እዚ ዓሪዱ ከሎ፣ ምምሕዳር ዝወደበን ደቂ ኣንስትዮ ክዳውንቲ ውግኣት ሓጽባ፣ ኮሮሾ ይስንክታ። ደቂ ኣንስትዮ ሲ ተጠርኒፈን ብማሕበረን ማለት እዩ። ብክፍሊ ህዝቢ ተወዲበን ነቒሐን ክሳብ ክንዓጥቕ ኢና ዝብላ ደረጃ በጺሐን። ኣዴታት እየን፣ ዓበይቲ ኣዴታት ኣለዋ። ስለዚ ተራ ናይ ደቂ ኣንስትዮ፣ ተራ ናይ ምምሕዳር ኣብዚ እውን ከይተተንከፈ ክሓልፍ ኣይግባእን እዩ። ስለዚ ተራ ናይ ደቂ ኣንስትዮ ኣዝዩ፣ ኣዝዩ መግለጺ ዘይርከቦ መስርሕ ከም ዝነበረ እዚኣ ንእሽቶ ክምልኣላ። ቤተ መዘክር ንኡስ ዞባ ናቕፋ ክሳብ ሕጂ ኣዋህሊልዎ ዘሎ ቅርስታት እዚ ክንዕዘቦ ዝጸናሕና እዩ። እዚ ግን ከም መወከሲ ደኣ እምበር ኣብ ህዝባዊ ግንባር ዳርጋ ዘይተነግረ እምበር ዘይተፈጸመ ታሪኽ የለን። ኣብ መወዳእታ ግን እቲ ዝተፈጸመ ጅግንነት ንናጽነት ስለ ዝነበረ እቲ ዓወት ተረኺቡ እዩ። እቲ ዝቕጽል ወለዶ ነቲ ዓወት ኣጽኒዑ ክሕዝ ግን ሓላፍነት ኣለዎ። ብፍላይ መንእሰይ ታሪኹ ብዝግባእ ፈሊጡ ሕድርቶም ነዛ ብልጽግቲ ሃገር ዘረከቡ ክስከምን እቲ ታሪኽ ብሓላፍነት ኣብ ዝቕጽል ወለዶ ከስግርን እዩ እቲ ለበዋ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ስልጣን ክዓትር ሓፋሽ ህዝቢ ክተክል ቁጠባ ምስ ሓድሽ ባህሊ ይቕጽል ቃልሰይ ብዘይካ ዓጋቲ።